ኣምላኽ ምሳኹም ይኹን። ሎማዓንቲ ድማ ሓቢርና ቃል ኣምላኽ ሼር ክንገብር ኢና። ኣብ ፍሉይ ዝኾነ ኩነታት ኢና ዘለና። እግዚኣብሔር ግና ክረድኣና እዩ። ሓቢርና ድማ ቃል እግዚኣብሔር ሼር ክንገብር ኢና። ቅድሚኡ ግና ሓቢርና ንእሽተይ ጸሎት ክንጽሊ ኢና። ስልጣንን ሓይልን ናትካ ዝኾነ ቅዱስ ኣቦናን ኣምላኽናን እግዚኣብሔር ነመስግነካ ኣሎና። ንስኻ ዓቢ ኢኻ። ብዕቤትካን ብስልጣን ሓይልኻን ተፈሪህካ ትነብር ኣሎኻ። ኣብዚ እዋን እዚ እውን ኣብዚ ፍሉይ ዝኾነ ኩነታት ንዓና ንስኻ እግዚኣብሔር ኣምላኽ ብስልጣን ኣብ ሰማይ ሰማየ ሰማያት ኣለኻ። እግዚኣብሔር ኣምላኽ ንኹሉ ድማ ኮንትሮል ጌርካ፣ ንኹሉ ድማ ትቆጻጸሮ፣ ካብ ኢድካን ካብ ስልጣንካን ካብ ትሕቲ ቁጽጽርካን ወጻኢ ዝኾነ ነገር የልቦን እሞ፣ ሎሚ መዓልቲ ድማ በዚ እምንቶ እዚ ኣብ ቅድሜኻ ንቐርብ ኣሎና። ሕጂ ድማ እግዚኣብሔር ኣምላኽ ህያው ቃልካ ንስኻ ባዕልኻ ክትዛረበና ኣብ ቅድሜኻ ቀሪብና ትሕት ኢልና ንመጽእ ኣሎና። እግዚኣብሔር ኣምላኽ ንስኻ ብሓይሊ ቃልካ ጌርካ ንነፍሲ ወከፍ ኣብ በቤትና ዘለና እግዚኣብሔር ኣምላኽ ድምጽኻ ከተስምዓና፣ ኣብ ውሽጥና ብመንፈስካ ጌርካ ከተድህየና፣ ንዓና ዝኸውን ህያው ቃል ክትህበና ንጽሊ ኣሎና። እግዚኣብሔር ኣምላኽ ዝበሃል ዘበለ ኩሉ ንስኻ ግና ብመንፈስካ ህያው ክትገብር ከኣሊ ኢኻ እሞ ኣባኻ ንምሕጸንን ንውከልን ኣሎና። እግዚኣብሔር ኣምላኽ ነዚ ንሓልፎ ዘለና ምሕላፍ ኩሉ ንስኻ ትርእዮ ኣሎኻ። ዓለም ትሓልፎ ዘላ ኩሉ ንስኻ ትፈልጦ ኣሎኻ። እግዚኣብሔር ኣምላኽ ሕጂ እውን እምንቶናን ተስፋናን ኣባኻ ንገብር ኣሎና። ከምቲ ባርያኻ ዳዊት ዝበሎ፣ ነፍሰይ ንኣምላኽ ጥራይ ሃዲኣ ትጽበ ኣላ። ኣዝየ ኣይናወጽን እየ፣ ግናኸ ብኡ ተስፋ ክገብር እየ ከም ዝበለ እግዚኣብሔር ኣምላኽ፣ ሕጂ እውን ተስፋናን እምንቶናን ኣባኻ ኢና ንገብር ዘሎና። በዚ ኩሉ ነገር እዚ ክንሓልፍ ከለና፣ እግዚኣብሔር ኣምላኽ ኣባኻ ተስፋ ንገብር ኣሎና። ንስኻ ኣይተለወጥካን እሞ፣ ስለዚ ድማ ጥራሽ ኣይጠፋእናን። እዚ ድማ ጸጋ እግዚኣብሔር እዩ እሞ፣ ኣዚና ነመስግነካ ኣሎና። ሕጂ እውን እግዚኣብሔር ኣምላኽ ብመንፈስካ ተራኸበና። ክብርን ስልጣንን ዕቤትን ካብ ሕጅን ዘለኣለም ንዓኻ ንበይንኻ ይኹን። ኣሜን። ደጊመ ከመይ ቀኒኹም እብለኩም። እግዚኣብሔር ኣምላኽና ዝተመስገነ ይኹን። ሓቢርና ሕጂ ድማኒ ሓደ ካብ ቃል እግዚኣብሔር ሓደ ክፍሊ ሒዘልኩም መጽየ ኣለኹ እሞ ንዕኡ ሓቢርና ክንካፈሎ ኢና። ኣብኡ እግዚኣብሔር እንታይ ክብለና ከም ዝደለየ ከነስተብህል ኢና። እግዚኣብሔር ኣምላኽ ክረድኣና እዩ። በዚ ኩሉ እንሓልፎ ዘለና ምሕላፍ እግዚኣብሔር ኣምላኽ ኣብ ስልጣኑን ኣብ ምቁጽጻሩን ኣሎ። ኣምላኽ ይመስገን። ካብ ቁጽጽር እግዚኣብሔር ኣምላኽ ወጻኢ ዝኾነ ነገር የለን። እግዚኣብሔር ሎማዓንቲ ድማ እንታይ ከርእየና እዩ? ሓቢርና እስከ ሓደ ክፍሊ ካብ መጽሓፍ ቅዱስ ክንርኢ ከነንብብ ኢና እሞ ብኡ ድማ ነቲ ንሎማዓንቲ እንካፈሎ ክንስዕብ ኢና ማለት እዩ። ኣምላኽ ይመስገን። ኣብ ወንጌል ዮሃንስ ምዕራፍ 14 ጥቕሲ 1 ጀሚርና ኢና ክንርኢ፣ ንመበገሲ ክኾነና ማለት እዩ። ኣብ ወንጌል ዮሃንስ ምዕራፍ 14 ጥቕሲ 1 ክሳዕ ጥቕሲ 3 እንድሕር ደኣ ርኢና ከምዚ ዝብል ቃል ኣሎ። ጎይታና የሱስ ክርስቶስ ዝተዛረቦ ቃል እዩ። ከምዚ ኢሉ፣ "ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እቲ እንተዘይህሉስ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብቲ ኣነ ዘለኹዎ ንስኻትኩም እውን ኣብኡ ምእንቲ ክትኮኑስ፣ ተመሊሰ ክመጽእ እየ እሞ ናባይ ክወስደኩም እየ።" ጎይታና የሱስ ክርስቶስ ንሃዋርያት ካብ ዝሃቦም እቲ ዝዓበየ ናይ ተስፋ ቃል እዚ ዘንበብናዮ ክፍሊ እዩ። ኣብኡ ጎይታና የሱስ ክርስቶስ ሓደ ዓቢ ሓሳብ ኣቐሚጡ ኣሎ፣ ወይ ድማ ሓደ ዓቢ ምሕጽንታ ኣቐሚጡ ኣሎ። "ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ" እዩ። እዚ እቲ ኣንከር ወይ ድማ እቲ መልህቅ ዝኾነ ንሃዋርያት ዝሃቦም ነገር እዩ። ካብኡ ድማ ኢና ክንብገስ ንሎማዓንቲ። ብፍላይ ኣብዚ እዋን እዚ፣ ኣብዚ ፈታኒ ዝኾነ እዋን እዚ፣ እዚ ቃል እዚ መልህቅ እዩ። ወይ ድማኒ እንታይ እዩ? ኣን ኣንከር እዩ። ወይ ድማ ንዓና ከይንነቓነቕ ደው ዘብለና ነገር እዩ። እዚ ከምዚ እዋን እዚ፣ እዚ ዘለናዮ እዋን ዓይነት እዋን ኣብ ታሪኽ ናይ ደቂ ሰባት እንሪኦ ነገር እዩ። ኣብ ከምዚ ዝበለ እዋን፣ ብፍላይ ኣብ ሕብረተሰብና ሓደ ኣበሃህላ ኣሎ። ኩላትና ንፈልጦ ኢና። ኣብ ሕብረተሰብና እንታይ ተባሂሉ ይጽዋዕ? ከምዚ ዝበለ እዋን፣ ፈታኒ እዋን፣ ንኹሉ ሰብ ዝብድሆ እዋን፣ ዘመነ ኣካሒዳ እናተባህለ ክጽዋዕ ንሰሚዕና ኣለና። ዘመነ ኣካሒዳስ እንታይ እዩ? ሰብ ንሓድሕዱ ዘይተኣማመነሉ ወይ ድማ ኣብ ንሓድሕዱ ዝነበሮ ምውካልን ኣብ ንሓድሕዱ ዝነበሮ እምንቶን ዘጥፍኣሉ ወይ ድማ ምእማን ዘጥፍኣሉ እዋን ስለ ዝነበረ፣ ሰብ ንሰብ ዝኽሕደሉ እዋን እዩ ተባሂሉ ይጽዋዕ፣ ወይ ድማ ዘመነ ኣካሒዳ ተባሂሉ ይጽዋዕ። እዚ ዘለናዮ እዋን እውን ከምኡ ዓይነት እዩ። ኣብ ከምዚ ዝበለ ፈታኒ ዝኾነ መድረኽ ወይ ድማ ፈታኒ ዝኾነ እዋንሲ እንታይ እዩ ዘጋጥም ወይ ድማ እንታይ እዩ ዝኽሰት? ብፍላይ ኣብ ባህሪ ደቂ ሰባት፣ ብፍላይ ኣብ ቢሄቪየር ናይ ሰባት ማለት እዩ። ኣብ ከምዚ ዝበለ እዋን እቲ ንወዲ ሰብ ብርቂ ዝኸውን ነገር ወይ ድማ ፈጺሙ ዝሰኣኖ ነገር እንታይ እዩ እንድሕር ደኣ ኢልና፣ ተስፋ እዩ። ሰብ ተስፍኡ ይጽልምት እሞ ዝሕዞን ዝጭብጦን ኣይፈልጥን እዩ። ስለዚ ድማ ዝትሕዞን ትጭብጦን ነገር እንድሕር ደኣ ዘይትፈልጥ ኮንካ ኸዓ እንታይ ኢኻ? ኣብ ዝኾነ ይኹን ነገር ክትውከል ኣይትኽእልን ኢኻ። ልክዕ ከምቲ ሰብ ኣብ ባሕሪ እንድሕር ደኣ ኣሎ፣ እንድሕር ይጥሕል ኣሎ ሲ ተስፍኡ ይቐብጽ። ስለዚ ድማ ዝሕዞን ዝጭብጦን ኣይፈልጥን እዩ። ኣብ ቅድሚኡ ዝዘብሎ ዘበለ ሒዙ ምስኡ እዩ ዝሰጥም። ስለዚ እዚ ነገር እዚ ናይ ተስፋ ቅብጸት ነገር እዩ። ኣብ ከምዚ ዝበለ ናይ ህይወት እዋን ድማ ልክዕ ከም ሓደ ኣብነት ክኾነና ይኽእል እዩ፣ ወይ ድማ ከም ሓደ ተምሳሌት ክኾነና ይኽእል እዩ። ብኩሉ ሸነኽ፣ ብኩሉ ዳይመንሽን ማለት እዩ፣ ኣብ ኩሉ ነገር፣ ኣብ ኩሉ ዙርያና ዘሎ እንሰምዖ ነገር ናብዚ ነገር እዚ ክወስደናን ክመርሓናን ይኽእል እዩ። እንድሕር ደኣ ርኢናዮ፣ ንሰምዖ ዘለና ኩሉ ወረ ከቢድ ነገር እዩ። ንዓና ጥራይ ዘይኮነስ ንዓለም ሙሉእ ከቢድን ዘናውፅን ነገር ኢና ንሰምዕ ዘለና። እዚ ንሰምዖ ዘለና ድማ ከም ሓደ ካብ ርሑቕ ዝመጽእ ነገር ዘይኮነስ ኣብ ቅድሚ ዓይንና ዘሎ ኢን ሪል ታይም ንሪኦ ዘለና እዩ፣ ወይ ድማኒ ብቕጽበት ኣብ ቅድሚ ዓይንትና ንሪኦ ዘለና ነገር እዩ። ኣብ ቀረባና፣ ኣብ ዙርያና፣ ኣብ ማእከልና፣ ኣብ እንፈልጦም ሰባት፣ ኣብ ታሪኽ፣ ኣብ ዛንታ፣ ኣብ ቴሌቪዥን ዘይኮነሲ ኣብ ቅድሚ ዓይንና እንሪኦ ዘለና ነገር እዩ። እንፈልጦም ሰባት ዘጋጥሞም ዘሎ እዩ። ንእንፈልጦም ሰባት ጥራይ ዘይኮነ ንዓና እውን ከጋጥመና ተኽእሎ ዘለዎ እዩ። ስለዚ ኣዝዩ ቀረባ እዩ። በቃ ኣብ ጥቓ ድርኩኺት ቤትና ስለ ዝኾነ ኢና እዚ ነገር እዚ ከቢድ እንብሎ ዘለና። እዚ ንዓለምና ኣጋጢምዋ ዘሎ ለበዳ ወይ ድማ ፓንደሚክ እዚ ክንከታተሎ ከለና፣ ሌተስት ስታቲስቲክስ ሎማዓንቲ ንግሆ ዝረኣኽዎ ነገር እንድሕር ደኣ ሃልዩ፣ እቲ ቁጽሪ ናይ ሕማም ኮሮና ዝተለኽፉ ሰባት 1.2 ሚልዮን ኣቢሉ በጺሑ ኣሎ። እቶም ዝሞቱ ድማ ኣስታት 64,000፣ ካብ 64,000 ንላዕሊ በጺሖም ኣለዉ። ኣዝዩ ዘሰንብድ ቁጽሪ እዩ፣ ኣዝዩ ዘስካሕክሕ ቁጽሪ እዩ። ኣብ ውሽጢ ሓጺር እዋን ሰባት ከምዚ ኢሎም ህይወቶም ክትሓልፍ ከላ ኣዝዩ ዘሰንብድ ነገር እዩ። እሞ ኣብ ሓደ ቦታ ጥራይ ዘይኮነ ድማ ኣብ ዝኾነ ይኹን ቦታ፣ ኣብ ኩሉ ክፍልታት ናይ ዓለም፣ ኣብ ድኻ ኹን ኣብ ሃብታም፣ ነቲ ሃብታም ኮነ ነቲ ድኻ ዘጋጥሞ ዘሎ፣ ነቲ ሓያል ኮነ ነቲ ድኹም፣ ነቲ ንጉስ ኮነ ነቲ ምንም ነገር ዘይብሉ ተራ ናይ ጎደና ተናባያ፣ ንዝኾነ ሰብ ዘጋጥሞ ዘለ ነገር እዩ። ኣብ ነፍሲ ወከፍ ቤት ኣትዩ እንሪኦ ዘለና ነገር እዩ። ከምቲ ኣብ ታሪክ ናይ መጽሓፍ ቅዱስ፣ ኣብ ቤት ፈርዖን ክሳዕ ኣብታ ኣብ ገረድ ዘጋጠመ ብዘመን ሙሴ ማለት እዩ። እቲ ሞት ኣብ ነፍሲ ወከፍ ቤት ዝኣተወ ልክዕ ከምኡ ዓይነት ኮይኑ ኣሎ። ኣብ ነፍሲ ወከፍ ሃገር፣ ኣብ ነፍሲ ወከፍ ክፍሊ ቀጸላ ናይ ሕብረተሰብ፣ ኣብ ኩሉ ነገር ኣትዩ ንረኽቦን ንሪኦን ኣለና ማለት እዩ። ስለዚ ድማ ንመን እዩ ክረኽቦ ዘይፍለጠሉ ደረጃ ኢና በፂሕና ዘለና። ስለዚ ሰባት ኣዝዮም ክሰግኡ ባህርያዊ እዩ ማለት እዩ። እዚ ተርእዮ እዚ ኣብ ታሪክ ናይ ደቂ ሰባት ሓድሽ ነገር ኣይኮነን። እንድሕር ደኣኒ ተኸታቲልኩሞ ዝኾነ እንድሕር ደኣ ዳታ ዳህሲስኩም ስታቲስቲካዊ ሓበሬታታት ናይ ዝተመዝገበ ኣብ ዓለም ካብ ታሪክ ጀሚሩ ንዘመናት ዝተመዝገበ ስታቲስቲክስ እንድሕር ደኣ ተኸታቲልና ብውሕዱ ዓለምና እዚ ከባቢ 45 ዝኸውን ከምዚ ሕጂ ኣጋጢሙ ዘሎ ለበዳታት ኣጋጢምዋ ንዓለምና ማለት እዩ። ኣብ ከምዚ ዘጋጥም ልዕሊ 45 ዝኸውን ተርእዮታት ድማ ነፍሲ ወከፍ ተርእዮ ልዕሊ 10,000 ሰባት ዘለቀ ተርእዮ እዩ ነይሩ። ገለገሊኡ ድማ ብሚልዮናት ዝቑጸር ሰባት ዝሞትሉ፣ ኣማኢት ኣሽሓት ሰባት ዝሞትሉ ተርእዮታት ሲ ኣብ ዓለምና ሲ ብዙሕ እዩ ነይሩ። ዝተፈላለየ ዓይነት ፓንደሚክ ወይ ድማ ኤፒደሚክ እዩ ነይሩ። ገለገሊኡ ፌራ ተባሂሉ ዝጽዋዕ ከምዚ ፕሌግ ዝበሃል ብእንግሊዝኛ ማለት እዩ። ገለገሊኡ ኮሌራ፣ ገለገሊኡ ናይ ሸሮኽ፣ ሕማም ሸሮኽ ዝበሃል ኮሌራ ማለት እዩ። ገለገሊኡ ከዓኒ ስሞል ፖክስ ወይ ከዓ ዝተፈላለየ ካልእ HIV ኤድስ ካልእን ጸብጺብና ክንቆጽሮ ዘይንኽእል ብዙሕ ዓይነት ሕማማት ንዓለምና ኣጋጢሙ ሲ ሓያሎ ሰባት ብሚልዮናት ክሳዕ ዝቑጸሩ ሰባት ዝጠፍኡሉ ኣስታት 45 ቆጺረ ኣለኹ። እዚ ናይ ሎሚ እዋን እዚ ድማ ልክዕ ከምዚ ዓይነት እዚ ዘጋጥም ዘሎ ፍጻሜ እዩ። ብፍላይ ነዚ ናይ ሎሚ ፍልይ ዘብሎ ነገር እንታይ እዩ እንድሕር ደኣ ኢልና ሓቲትና ግና፣ ነፍሲ ወከፍ እቲ ዝተለኽፈ ሰብሲ ብጭብጢ ስለ ዝረጋገጽ፣ ከምኡ ድማ ብቕጽበት ኣብ መላእ ዓለም ስለ ዝፍለጥ፣ እቲ ቁጽሪ ናይ ሰባት፣ ቁጽሪ ናይ ብኸምዚ ዝሞቱ ወይ ድማ ብኸምዚ ዝተታሕዙ ሰባት ብቕጽበት ኣብ መላእ ዓለም እቲ ሓበሬታ ስለ ዝመሓላለፍ፣ እዚ እዩ ፍልይ ዘብሎ እምበር ካብቲ ካልእ ፍልይ ዝበለ ስለ ዝኾነ ኣይኮነን። ቀደም ዝርግሐ ናይ ቴክኖሎጂ ስለ ዘይነበረ፣ ሓበሬታ ብቕልጡፍ ይዝርጋሕ ስለ ዘይነበረ፣ ብዛዕባ እቲ ስታቲስቲካዊ ጸብጻብሲ ምናልባት ድሕሪ ዓመት ድሕሪ ገለ እዩ እንተተፈልጠ፣ ድሕሪ ኣዋርሕ እዩ እንተተፈልጠ፣ ክንደይ ሰባት መይቶም፣ ክንደይ ሰባት በቲ ሕማም ሓሚሞም ገለሲ ብመጻሕፍትን ወይ ድማ ብጸብጻብ ናይ መንግስትታት እዩ ዝፍለጥ ነይሩ። ሕጂ ግን ብቕጽበት ጉግል ሰርች ጌርካ እትረኽቦ ነገር ኮይኑ ዘሎ። ነፍሲ ወከፍ ሰብ ቴሌፎን ደላቶ፣ ነፍሲ ወከፍ ሰብ ናይ ኢንተርነት ኣክሰስ ዘለዎ ሰብ ብቕጽበት እንታይ ኣጋጢሙ፣ ክንደይ ሰባት በዚ ሕማም ዝተለኺፎም፣ ክንደይ ሰባት ከመይቶም ብቕጽበት ክፈልጥ ይኽእል ማለት እዩ። ስለዚ እቲ ተርእዮ ፍሉይ ይገብሮ ማለት እዩ። ልክዕ ከምቲ ጽቡቕ ወረ ብቕጽበት ናብ መላእ ዓለም ዝዝርጋሕ፣ እዚ ሕማቕ ወረ እዚ ድማ ብቕጽበት ናብ መላእ ዓለም ይዝርጋሕ ኣሎ። ስለዚ እዚ ነቲ ዘለናዮ ኩነታት ፍልይ የብሎ ማለት እዩ። እሞ ኣብዚ ከምዚ ዝኣመሰለ ክፉእ ወረ ብቕጽበት ኣብ ኣባይትና፣ ኣብ ድርኩኺት ቤትና ዝኹሕኩሓና እዋን፣ ኣብዚ እዋን እዚ እንታይ ደኣ ዘድልየና ዘሎ ንዓና ከም ሰባት፣ ብፍላይ ድማ ከም ክርስትያናት እንታይ የድልየና ኣሎ ኢልና ክንሓትት ይግባኣና ኮይኑ ይስምዓኒ። ሓንቲ ነዚ ምላሽ ኮይና ዝረኸብኳ ነገር እንድሕር ደኣ ሃልያ፣ መን ኢና ብዘየገድስ፣ ካብቶም ዝሞቱ ዲና ወይስ ካብቶም ዝሰረሩ ክንከውን ኣብ መጨረሽትኡ ብዘየገድስ፣ ሓንቲ ተድልየና ነገር እንድሕር ደኣ ሃልያ ብኣምላኽ ምእማን። ብኣምላኽ ምእማን ተድልየና። ከምታ ዘንበብናያ ኣብ ዮሃንስ 14:1 እንታይ ኢሉ ጎይታና የሱስ ክርስቶስ? "ብኣምላኽ እመኑ፣ ብኣይ እውን እመኑ።" መዓስ? ኩሉ ግዜ። መዓስ? ኣብ ከምዚ ዝበለ ፈታኒ እዋን ብኣምላኽ ምእማን እታ ኣዝያ ኣገዳሲት ነገር እያ ማለት። ኣብ መዝሙር ዳዊት ምዕራፍ 27:14 እንድሕር ደኣ ኣውፂና ርኢናሲ፣ ነዚ ነገር እዚ ክጠቕመና ዝኽእል ነገር ኣሎ። 27:14። መዝሙር ዳዊት ከምዚ ይብል፣ "ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ፣ እወ ብእግዚኣብሔር ተስፋ ግበር።" ስለምንታይ? ብእግዚኣብሔር ተስፋ ምግባር፣ ብኣምላኽ ተስፋ ምግባር፣ ብዘይልወጥ ነገር ተስፋ ምግባር ማለት እዩ። ብኻልእ ኣዘራርባ ማለት እዩ። በቲ ዘይልወጥ፣ ምድሪ እንተተገልበጠት፣ ኣኽራን እንተተናወጹ፣ ኣህዛብ ጫውጫው እንተበሉ፣ ማያት እንተዓፈረ፣ ኩሉ እንተኾነ፣ ኩሉ ነገር ኣብ ምድሪ ዘሎ ክናወጽ ከሎ፣ ዘይናወጽ ወይ ድማ ዘይልወጥ፣ ዘይነቓነቕ ኣምላኽ ስለ ዝኾነ፣ ብእግዚኣብሔር እንድሕር ደኣኒ ተኣሚንካ፣ እቲ ኣንከርካ ወይ ድማ እቲ ናትካ መልህቅ ኣይነቓነቕን እዩ። ሃዋርያ ጳውሎስ ንእምነት ብኸምኡ ገይሩ ገሊጽዋ ኣሎ፣ ከም መልህቅ ድልድልቲ ኢሉ። እታ ተስፋና፣ እታ እምነትና ከም መልህቅ ድልድልቲ እያ ኢልዋ። ድልዱል ዝኾነ መልህቅ እንድሕር ኣለዋ ንመርከብ፣ እንታይ ኣይትኸውን እያ? ኣይትናወጽን እያ። ህቦብላ እንተመጺዋ፣ ማዕበል እንተመጺዋ፣ ዝኾነ ይኹን እንድሕር መጺዋ፣ ኣይትናወጽን እያ እታ መርከብ። ከይትናወጽ እንድሕር ደኣ ደሊኻ፣ ዘይናወጽ ነገር ክትሕዝ ክትክእል ኣለካ። እቲ መልህቅካ፣ እቲ ኣንከር ዝኾነካ ነገር ዘይናወጽ ክኸውን ኣለዎ። እንድሕር ደኣ እቲ ኣንከርካ ዝናወጽ እንድሕር ኮይኑ ግን፣ ምስኡ ክትናወጽ ኢኻ። እግዚኣብሔር ኣምላኽ ሓደ ካብቲ ዝደልየና ነገር ብእኡ ክንኣምን ይደልየና። ጎይታና የሱስ ክርስቶስ እውን ከምኣ ኢልዎም ማለት እዩ ንደቀ መዛሙርቱ፣ "ብኣምላኽ እመኑ፣ ምእንታን ከይትናወጹ ብኣምላኽ እመኑ፣ ልብኹም ኣይሸበር።" ቅድሚ ሓያሎ ዓመታት ሲ መጽሓፍ ቅዱስ ከጽንዕ ከለኹ፣ ሓንቲ መጽሓፍ ረኺበ ነይረ። ሕጂ፣ እቲ ዘጽንዖ ዝነበርኩ መጽሓፍ ትንቢት ኢሳያስ እዩ ነይሩ። እታ መጽሓፍ ድማ ብዛዕባ ትንቢት ኢሳያስ እያ። ነታ ትንቢት ኢሳያስ ግን እንታይ ዝብል እዩ ሂብዋ፣ ኣርእስቲ ሂብዋ እቲ ጸሓፋይ ማለት እዩ፣ ኮመንቴተር ማለት እዩ። ብኣምላኽ ምእማን፣ trusting in God። ትንቢት ኢሳያስ ሲ trusting in God እያ እትምህረና እዩ ዝብል ዘሎ ማለት እዩ። ኣብዛ ትንቢት እዚኣ እንድሕር ደኣኒ ወሰን ኢልና ካብ ጫፍ ስጋዕ ጫፍ እንድሕር ደኣ ኣንቢብናያ፣ እዚ ኢሳይያስ ነቢ ንደቂ እስራኤል ብዙሕ ዘረባ እንዲ ተዛሪብዎም፣ ብዙሕ ነገራት ነጊርዎም፣ ብዙሕ ራእያትን ትንቢታትን ነጊርዎም፣ ንነገስታት ይኹን ነቶም ህዝቢ ይኹን ንኹሉ ሕብረተሰብ ክሳዕ መጻኢ ድማ፣ ክሳዕ ትንቢታት ተነብዩ ብዛዕባ ጎይታና የሱስ ክርስቶስ፣ መወዳእትኡ ደቂ እስራኤል ኣብ ትንቢት ኢሳያስ ብፍላይ ፍሉይ ዝኾነ ኣድህቦ ኣለዎም። ክሳዕ እዚ እዋን እዚ ማለት እዩ፣ ናይ ነቢ ኢሳያስ ትንቢት ክሳዕ እዚ እዋን እዚ ደቂ እስራኤል ተስፋ ዝገብሩሉ እዮም። ስለዚ ድማ እንታይ እቲ ኮር መልእኽቲ ነገር ግን እንታይ እዩ እንድሕር ደኣ ኢልናያ፣ ኣብኣ ተስፋ እዩ፣ ወይ ድማ ብኣምላኽ ምእማን። ኢሳይያስ ነቢ ንደቂ እስራኤል እንታይ እዩ ዝብሎም ዘሎ? Trust in God፣ ወይ ድማ ብኣምላኽ እመኑ እዩ ዝብሎም ዘሎ። ብኹሉ ነገር ክገልጸሎም ከሎ ማለት እዩ። ዋላ ኩነኔ ክኹንኖም ከሎ፣ ዋላ እቲ ዘጋጥም ነገር፣ እቲ ተደቂኑ ዘሎ ሓደጋታት ክነግሮም ከሎ፣ እቲ ከጋጥም ዝኾነ ፍጻሜታት፣ እቲ ፕሌግስ ወይ ድማ ፌራ ድዩ፣ ምንቅጥቃጥ ድዩ፣ ኲናት ድዩ፣ እቲ ባርነት ድዩ፣ ምርኮ ድዩ፣ ገለ ድዩ ከጋጥሞም ከሎስ፣ ናብ ምንታይ ገጹ እዩ ዝደፍኦም ዘሎ? ናብ ኣምላኽ ምእማን፣ ኣብ ኣምላኽ ተስፋ ምግባር። ነዚኣ ኮንች ክገብሮ ከሎ፣ ክውድኦ ከሎ፣ ነቲ ክዛዝሙ ከሎ፣ ነቲ ትንቢት ናይ ኢሳያስ ክዛዘም ከሎ፣ ኣብቲ ናይ መጨረሽታ ምዕራፋት እንድሕር ደኣ ርኢና ከኣኒ ተስፋ ምዝራእ ኢና ንርኢ ማለት እዩ። ብዛዕባ እቲ ዝመጽእ ነቢይ ይዛረቦም፣ ብዛዕባ እቲ ዝመጽእ ተስፋ፣ ብዛዕባ እታ እትጥጥዕ ጨንፈር ብዛዕባኡ ይዛረቦም። ብዛዕባ ብርሃን እቲ ዝመጻላ ንየሩሳሌም ዝመጻላ ብርሃን ይዛረቦም። ብዛዕባ እቲ ናይ መጻኢ ዝመጾም ምጽንናዕ፣ ንህዝበይ ኣጸናንዑ እናበለ ዝዛረቦ። እዚ ኩሉ ንረክብ ኣብ ትንቢት ኢሳያስ ኣብ መጨረሽታ። እንታይ እዩ ድገብር ደሎሲ? ናብ ተስፋ ገጹ እዩ ዘምጾም ደሎ፣ ወይ ድማ ብኣምላኽ ምእማን ገጹ እዩ ዘምጾም ደሎ። ስለዚ ትንቢት ኢሳያስ ናይ ምንታይ መጽሓፍ እያ ክንብላ ንኽእል ኢና? ብኣምላኽ ምእማን ኮር ዝገበረት መጽሓፍ እያ። ኢሳይያስ ዝነብረሉ ዝነበረ ዘመን ልክዕ ከምዚ ንሕና ሕጂ እውን ዘለናዮ ዘመን እዩ። ሓድሽ ዓይነት ዘመን ዘይኮነስ፣ ከምዚ ሕጂ ንሪኦ ዘለና ኩነታት ዝነበረሉ እዋን እዩ፣ እቲ እዋን እቲ እውን ማለት እዩ። ኣብዚ እዋን እዚ ብርግጽ ኩላትና ኣብ ፍርሂ ተዓጺና ዘለናሉ እዋን እዩ። ወይ ድማ ነፍሲ ወከፍ ሰብ ኣብ በቤቱ ብፍርሒ ተዋሒጡሉ ዘሎ እዋን እዩ። ብዛዕባ ጽባሕ፣ ብዛዕባ ሕማም፣ ብዛዕባ ደቅና፣ ብዛዕባ ስራሕና፣ ብዛዕባ ኩሉ ነገር፣ እንታይ ንበልዕ ንሰቲ፣ ብኸመይ ንነብር፣ ኣብዚ ዓዲ ዘለና ኮነ፣ ኣብ ሃገር ኣሜሪካ ድዮም፣ ኣውሮጳ ድዮም፣ ኣብ ኣፍሪቃ ድዮም፣ ኣብ ዝተፈላለየ ቦታታት ዝነብር ዘሎ ሰብ፣ ጽባሕ እንታይ ክትወልድ እያ? እንታይ ክኸውን እያ? እንታይ ክኸውን እዩ? እቲ ሕማም ክረኽቦ ድዩ ኣይክረኽቦን እዩ? እዚ ኩሉ ነገር ዘፍርሆ ዘሎ እዋን እዩ፣ ዘናውጾ ዘሎ እዋን እዩ። ኣንሪዝናብል ከኣ ኣይኮነን፣ ዘየፍርህ ነገር ከኣ ኣይኮነን። ሎጂካሊ ወይ ድማ ንቡር ዝኾነ ነገር እዩ። ሰብ በዚ ነገር እዚ ክሓልፍ ከሎ ክርበሽን ክጭነቕን ባህርያዊ ዝኾነ ነገር እዩ። ንምንታይ ከምዚ ትኸውን ኣለኻ ክትብሎ ኣይትኽእልን ኢኻ ንሰብ። እንታይ ኣብ ቅድሚ ዓይኑ እንታይ ድዩ ዝርኢ ዘሎ? ሰባት ብኣማኢት ብኣሽሓት ክሞቱ እንዳረኣየ ንሰብ ከመይ ኢሉ እዩ እሞኒ ዘይፈርህ? ማለትሲ፣ ኣንሪዝናብል ነገር ክትሓቶ ንሰብ ኣይትኽእልን ኢኻ። ንሰብ ክትኩንኖ ኣይትኽእልን ኢኻ። ከምዚ ንምንታይ ኮይንካ፣ ከምዚ ንምንታይ ኮይንካ ኢልካ። ኣብ ቅድሚኡ እንታይ ድዩ ዘሎ? እንታይ ድዩ ዝርኢ ዘሎ? እንታይ ድዩ ዝሰምዕ ዘሎ? እንታይ ድዩ ወረ ዝርኢ ዘሎ? እንታይ ድዩ ቴሌቪዥን መዓልታዊ ዝሪኦ ዘሎ? ከመይ ዘይርበሽ? ባህርያዊ እዩ ማለተይ። ግናኸ እዚ ከምዚ ዓይነት እዚ መሪር ዝኾነ ኩነታት ኣብ ቅድሚ ዓይንና ክንርኢ ከለና ኸኣ ክንዝክሮ ዘለና ነገር ከኣኒ ሎማዓንቲ ከተሓሳስብ እደሊ ማለት እዩ። ከዘክር እደሊ ኣለኹ። ንሱ ድማ ኣምላኽ ከኣ ኣሎ። ኣምላኽ ከኣ ኣሎ። እዚ ኩሉ ኣሎ። እዚ ኩሉ ዘፍርሕ፣ ዘናውጽ፣ ዝርብሽ፣ ተስፋኻ ዘቑርጽ፣ እዚ ኩሉ ነገር ኣሎ፣ ብርግጽ ኣሎ። ኣምላኽ ከጋጥሞ ዝኽእል እዩ፣ ንኹሉ ከኣ ዘጋጥሞ ዘሎ እዩ። እዚ ኣብዚ እዋን እዚ ተኸሲቱ ዘሎ እውን ከምኡ ኣጋጢሙና ዘሎ ማለት እዩ። ኣብ ከምዚ እዋን እምነትካ ትፍተን። ሓደ ካብቲ ስርሑ ናይ ዲፊካልት ታይምስ ወይ ድማ በዳሂ ነገራት ሓደ ካብቲ ዕዩ እንታይ እዩ? እምነት እዩ ዝፍትን። እምነት ብዛዕባ ውልቃዊ ብርታዐኻ ኣይኮነን። እምነት ናትካ ብርታዐ ትገልጽ ወይ ድማ ሓያል፣ ክሳዕ ክንደይ ሓያል ምዃንካ፣ ክሳዕ ክንደይ ድልዱል ምዃንካ እትገልጽ ኣይኮነትን። ብዛዕባ ሓይልኻን ክእለትካን ኣይኮነትን። ብዛዕባ ፍልጠትካ ኣይኮነትን። ብዛዕባ ናትካ ተመክሮ ኣይኮነትን። ብዛዕባ እቲ ንስኻ እትንየተሉ ነገራት ኣይኮነትን። እምነት ናይ ምውካል ነገር እዩ፣ ወይ ድማ ብዛዕባ ምውካል፣ ብዛዕባ ትራስት እዩ። እምነት ብዛዕባ ኣበይ ተቐምጦ እቲ ናትካ ትራስት እዩ። ንስኻስ ኣብ ምንታይ ትጽጋዕ? ንስኻስ ኣብ ምንታይ ኢኻ ኣንከር ጌርካ ዘለኻ? ኣብ ምንታይ ኢኻ ተደጊፍካ ዘለኻ እዩ ናይ እምነት ሕቶ። ኣብ ከቢድ እዋን ድማ እምነት እትፍተሸሉ በዚ ነገር እዚኣ። ሓደ ሰብ እምነት ኣላቶ ተባሂሉ ዝፍተሽ በቲ ንሱ ተወኪልዎ ዘሎ እዩ ማለት እዩ። ሕጂ ኣብ ከምዚ እዋን እዚ difficult times come to test or try our faith። ነቲ እምነትና ንኽፍትን፣ ነቲ ናትና ትራስት ንኽፍትሽ ናይ ግድን እዩ ከቢድ እዋን ክመጽእ። ናይ ኣብርሃም እምነትሲ ተፈቲና፣ እተፈተነትሉ እዋን ድማ በቲ ኣምላኽ ኣብ ቅድሚኡ ዘቐመጦ ዲፊካልት ታይም ማለት እዩ። ብዙሓት ናይ እምነት ሰባት፣ ናይ እምነት ጀጋኑ ዝበሃሉ ሰባት ዝነበረቶም እምነት ብዲፊካልት ታይምስ ተፈቲኑ ወይ ድማ ተፈቲሹ። ሕጂ እምነት ተፈቲና ምስ ወጸት ግና እንታይ ተጥሪ? ካራክተር ተጥሪ። ብትግርኛ እንታይ ኢልና ከም ንገልጾ ኣይፈልጥን፣ ግን ናይ እምነት ፈተና እንታይ እዩ ዘጥሪ ወይ ድማ እንታይ እዩ ዝወልድ? ካራክተር ቢልድ ይገብር ወይ ድማ የጥሪ። ኣብ መወዳእታ እታ እምነት ተፈቲና ተፈቲና ምስ ወጸትሲ፣ ኣብ መጨረሽታ ዝወጽእሲ እቲ ካራክተር ንብሎ ዘለና እዩ። ናይ ብሓቂ እዚ ብፍላይ ኣብ መራሕቲ ዝበሃሉ ሰባት፣ መራሕቲ ኢንፍሉዌንሻል ዝኾኑ ሰባት፣ ኢንፍሉዌንሻል ጥራይ ዘይኮነ ድማ እንታይ መራሕቲ ተባሂሎም ዝጽውዑ ናይ መሪሕነት ተውህቦ ኣለዎም እንብሎም ሰባት ወይ ድማ ናይ መሪሕነት ባህርያት ኣለዎም እንብሎም ሰባት ኣብ ከምዚ ዝበለ ከቢድ እዋን እዮም ዝፍጠሩ። ኣብ ከምዚ ዝበለ በዳሂ እዋን፣ ፈታኒ ዝኾነ እዋን ኣብዚ እዮም ዝፍጠሩ። ሓደ ካብቲ ቀንዲ ምኽንያት ድማ እንታይ እዩ? እምነቶም ብሓዊ ወይ ድማ ብኸቢድ ነገር ተፈቲኑ፣ ኣብ መጨረሽትኡ ኣብ ህይወቶም እንታይ ይረአ? ካራክተር ይውለድ ወይ ድማ ካራክተር ይረአ፣ ይፍጠር። እዚ መጽሓፍ ቅዱሳዊ ሓቂ እዩ። ኣብ መጽሓፍ ቅዱስ ኣበይ ኣሎ ኢልኩም ድሕሪ ሓቲትኩምኒ፣ ኣብ ያዕቆብ፣ መልእኽቲ ያዕቆብ ምዕራፍ 1 እንድሕር ደኣ ርኢና፣ ካብ ጥቕሲ 2 ክሳዕ 4 እንድሕር ደኣ ርኢና፣ ሓቢርና ዋላ ተረኣናያ ጽብቕቲ እያ። መልእኽቲ ያዕቆብ ምዕራፍ 1 ካብ ጥቕሲ 2 ጀሚረ እንድሕር ደኣ ከንብቦ ኮይነ ከምዚ ይብል፣ ኣሕዋተየ፣ በበይኑ ዝኾነ ፈተና እንተ በጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ እዩ። እንድሕር ደኣ ኣስተብሂልና፣ እንታይ ኢልዎ? ምፍታን እምነትኩም ትዕግስቲ ከም ዝገብር ፈሊጥኩም። እምበኣር ምፍታን እምነት ትዕግስቲ ይገብር። እዚ ትዕግስቲ ንብሎ ዘለና ንሱ እዩ፣ እቲ ካራክተር ንብሎ ዘለና። ኣብ ሓደ መራሒ ዝረአ ባህሪ ትዕግስቲ። መራሒ ዝበሃል ትዕግስቲ ኣብኡ እንድሕር ደየላ መራሒ ኣይኮነን። ፈታኒ እዋን ምስ መጸ ዝናወጽ እንድሕር ኮይኑ፣ ተናዊጹ ከኣ ዝሕዞን ዝጭብጦን ዘይፈልጥ እንድሕር ደኣ ኮይኑ መራሒ ኣይኮነን። መራሒ እንታይ እዩ ዝገብር እንድሕር ደኣ ኢልና፣ ይመርሕ። ኣብ ዘናውጽ ነገር ክመጽእ ከሎ ንሱ ግን ቀጥ እዩ ዝብል። ቀጥ ስለ ዝብል ድማ ነቶም ካልኦት እንታይ ይኾኖም? ኣርኣያ ይኾኖም። እንድሕር ተናዊጹ ግን ኩሎም ክናወጹ እዮም። ስለዚ መራሒ ኣይኮነን ማለት እዩ። እምበኣር ሓደ ካብቲ ባህሪ ናይ መራሒ እንዲና ርኢና ኣብዚ፣ እቲ ዝፍተን እምነት፣ እምነት ክትፍተን ኮላሲ ካራክተር ቢልድ ትገብር፣ ትዕግስቲ ትገብር ማለት እያ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም። ሽዑ እንድሕር ደኣ ርኢኹሞ ከኣ ኣብቲ ድሕሪኡ ዘሎ ከምዚ ኢሉ ያዕቆብ፣ ብሓንቲ እኳ ከይጎደልኩምን ፍጹማትን ምሉኣትን ምእንቲ ክትኮኑ። ሕጂ ኣብቲ መራሒ ዝረአ ካራክተር ኢና ንርኢ ዘለና። ፍጹማትን ምሉኣትን። ብሓንቲ እኳ ከይጎደልኩም ፍጹማትን ምሉኣትን ክትኮኑ። እንታይ ማለት እዩ? እቲ መራሒሲ ፍጹምን ምሉእን ናብ ምዃን ገጹ ዝዓቢ ዘሎ እዩ ማለት እዩ። ሕጂ እዚ ነገር እዚ እምበኣር difficult times come to try ምሽ ኢልና ኣለና። ንምንታይ ክፍትን ይመጽእ? ንእምነት። እምነት ከኣ ተፈቲና ምስ ወጸት ከኣ ካራክተር ቢልድ ይገብር። እንድሕር ደኣ በዚ ነገር እዚ ፍቱን እንድሕር ደኣ ኮይንካ፣ you are proven to be a leader፣ ወይ ድማ መራሒ ናብ ምዃን ገጽካ ትዓቢ ኣለኻ ማለት እዩ። ትዓኩኽ ኣለኻ ማለት እዩ። ኣምላኽ ምናልባት ካብዚ ዲፊካልት ታይምስ ምናልባት መራሕቲ ከውጽእ ይደሊ ኣሎ ይኸውን። ሓደ ካብቲ ኣብዚ እዋን እዚ ዝረአ ማለት እዩ። እንድሕር ደኣ ርኢኹም፣ ሓያሎ ሰባት ኣብ ከምዚ እዋን እዚ፣ መራሕቲ ኮይኖም፣ ይወጹ ኣለዉ። ሓደ ካብኡ ካብዚ ንሪኦ ዘለና ሲ፣ እዚ ናይ ኒው ዮርክ፣ ገቨርነር ኣንድሩ ኮሞ ዝበሃል፣ እንታይ ኣብዚ ትራይንግ ዝኾነ እዋን ሲ፣ እንታይ ይገብር ኣሎ? ሓደ ካብቶም፣ ዝረኣዩ መራሕቲ እናኾነ ይወጽእ ኣሎ። ሕጂ እንታይ ኣብዚ ዲፊካልት ታይምስ ሲ እንታይ ይፍተን ኣሎ። ትፍተን፣ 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 ሽዑ ዩ ኤንድ ኣፕ፣ ሓደ ካራክተር ቢልድ ትገብር ማለት እዩ። ሰባት ዝጥምትዎ ትኸውን። ሰባት ሲ ኣብኡ፣ ተስፋ ዘንብሩሉ ይኸውን ሰብ ማለት እዩ። ኣምላኽ ሲ መራሕቲ ክፈጥር ከሎስ፣ ኣብኦም ሲ እንታይ ካራክተር ይረአ እሞ፣ እቲ ናቶም ካራክተር ከኣኒ ብሰባት ይጥመት። ሰባት ሽዑስ ተስፋ ዝገብርዎ ይኸውን። ወይ ድማ ሰባት ሲ በቃ they can trust, they can put trust on that person። ኣብቲ ሰብ እቲ ሲ እንታይ የንብሩ? እምነት የንብሩ ወይ ድማ እምንቶ የንብሩ። ሕጂ ልክዕ ከምቲ ኣብ ኣምላኽ ዝገብርዎ እምነት ኣይኮንኩን ዝብል ዘለኹ፣ ግን እንታይ እዩ? ኣብቲ ሰብ እቲ ሲ ንኽህድእ ሲ፣ ኣምላኽ ሲ ሓደ ነገር የንብር እሞ ሽዑ፣ ትውከሎ ነገር የጥሪ ማለት እዩ። ብኻልእ ኣዘራርባ እንታይ እየ ዝብል ዘለኹ? ኣምላኽ ሲ ካብቲ ናቱ ባህሪ ኣብቶም ሰባት የቐምጥ ማለት እዩ። ኣብቶም መራሕቲ ሲ እንታይ እዩ ዘቐምጥ ኣምላኽ? ምውካል የቐምጥ። ከም ኣብነት ክንወስድ እንድሕር ደኣ ኮይንና ሙሴ ኢና ንወስድ። ሙሴ ሲ ኣብቲ ዲፊካልት ታይምስ ንህዝቢ እስራኤል ይመርሖም ነይሩ። ሙሴ ኣብ ምድሪ ካብ ዝነበሩ ሰባት ኩሎም ዓቃል ነበረ እዩ። ስለዚ እንታይ ኢና ኣብ ህይወቱስ ካራክተር ቢልድ ተገይሩ ማለት እዩ። ትዕግስቲ ነይርዎ፣ መጠን ኣልቦ ትዕግስቲ ነይርዎ። ስለዚ እቲ ትዕግስቱ ከዓ ነቶም ደቂ እስራኤል ሲ ኣብቲ በዳሂ ዝኾነ እዋን ሲ ናብኡ ከም ዝጥምቱ ገይርዎም ማለት እዩ። ኣምላኽ ሲ ናብ ሙሴ ከም ዝጥምቱ ገይርዎም ደቂ እስራኤል ማለት እዩ። ኣብ ሙሴስ ዕርፍ ከም ዝብሉ ገይርዎም ማለት እዩ። ባህሪ ናይ ሊደር ቀሪጹ ኣብ ሙሴ ማለት እዩ። በዳሂ ዝኾነ ግዜ መራሕቲ የፍሪ ማለት የጥሪ ማለት እዩ። ኣምላኽ ይመስገን። ሓደ ኣብነት ናይ ዝኾነና ሲ ኣብ ናይ ዓለም ነገር ማለት እዩ። እዚ ዊንስተን ቸርችል ዝበሃል ናይ ሃገር እንግሊዝ መራሒ ዝነበረስ ኣብቲ ካልኣይ ውግእ ዓለም ሲ ኩሉ እንግሊዛዊ ተናዊጹ ነይሩ። በቶም ዝነበሩ መራሕቱ በዓል ኔቪል ቻምበርላይን ገለ ዝበሃሉ ሲ እቲ ኩሉ ነገር ተጸንቂቖም ሲ በቃ ደቂ እስራኤል ሲ ባ ደቂ እንግሊዛውያን ሲ ጠፋእና ጠፋእና ኢሎም ናብ ውድቀት ገጾም ዝኸድሉ ዝነበረ እዋን፣ ኣብ ከምዚ እዋን እዚ፣ ኣብዚ በዳሂ እዋን እዚ ዊንስተን ቸርችል መጺኡ። እዚ ዊንስተን ቸርችል ኣብቲ እዋን እቲ ተራእዩ ብዘይፈልጥ ወይ ድማ ካብ ሰብ ብዘይትጽበዮ ዓይነት ካራክተር ነዞም እንግሊዛውያን እምንቶ ከም ዝገብሩ ገይርዎም፣ ምውካል ከም ዝገብሩ ገይርዎም። ኣብኡ ከዓኒ 100% ምውካል ገይሮም ኣብ መጨረሽታ ወፂኦማ ማለት እያ። ነታ ካልኣይ ውግእ ዓለም ስዒሮም ወፂኦም ማለት እዩ። ኣብዚ ከምዚ እዋን እዚ መን ፈርዩ ማለት እዩ? ሓደ መራሒ ኣብ እንግሊዝ ፈርዩ ማለት እዩ። ዲፊካልት ታይምስ፣ ከበድቲ እዋናት ይመፁ። መፂኦም ከዓኒ እንታይ የፍርዩ? ከምዚ ዝኣመሰለ መራሕቲ የፍርዩ እዮም። ስለዚ ገለ ፅቡቕ ነገር ከዓስ ይወፅእ እዩ ማለት እዩ ካብቲ ክፉእ። ንዓና ድማ ልክዕ፣ ምናልባት፣ ካባና ተፈቲና ተፈቲና መራሕቲ ኢና ክንወፅእ ኢና ኣይንወፅእን ኢና ኣይኮንኩን ዝብል ዘለኹ፣ እንታይ ደኣ ኣብነት እየ ዝህብ ዘለኹ። ስለዚ እንታይ እዩ እዛ ምናልባት ኣብዚ እዋን እዚ እታ ትዕግስትና፣ እቲ ካራክተርና ይፍተን ኣሎ፣ እታ እምነትና ትፍተን ኣሎ። እንድሕር ደኣ ተፈቲና መወዳእትኡ እንድሕር ደኣኒ በቲ ኣምላኽ እንደልዮ ነገር እንድሕር ደኣ ወፂና፣ ኣብ ህይወትና ትዕግስቲ እንድሕር ደኣ ፈርዩ፣ ኣብ ህይወትና ካራክተር እንድሕር ደኣ ፈርዩ ሲ፣ ንዓብዪ ነገር ክንከውን ተኽእሎ ኣለዎ ማለት እዩ። ብኣንጻር እዚ ድማ ትዕግስቲ ወይ ድማ እታ እምነት ተፈቲና እንድሕር ደኣ ከምቲ ድድለ ዘይኮይና፣ እንታይ እዩ ኣብቲ ሰብ እቲ ዝረአ እንድሕር ደኣ ኢልና፣ ምርባጽ፣ ምርባሽ፣ ልክዕ ከምቲ ኣብ ደቂ መዛሙርቲ ናይ ጎይታና የሱስ ክርስቶስ ዝረኣናዮም፣ "እምነትኩም ደኣ ኣበይ ኣላ?" ዝበሎም፣ እታ እምነቶም ተፈቲናሲ ፌል ገይራ። ስለዚ እንታይ ፈርያ? ክንዲ ካራክተር ወይ ድማ ትዕግስቲ እትፈርሲ እንታይ ፈርያ? ምርባሽ፣ ምርባጽ፣ ፓኒክ ፈርያ። ፓኒክ ዝበሃል ነገር ማለት እዩ። ሎሚ ቅነ እዚ ፓኒክ ዝበሃል ነገር ስርኢናዮ ኣለና፣ ምሽ? ሱፐርማርኬታት ብሰባት ዓለቕሊቑ። እንታይ ዓይነት ነገር ተፈጢሩ? ፓኒክ ባይንግ ወይ ድማ ኣብ መላእ ዓለም እኳ እዩ። ሰባት ሲ ብሓንሳእ ኣብ ፓኒክ ኣትዮም፣ ኣብ ምርባሽ፣ ናይ ምርባሽ ዕድጊ ተኻይዱ ማለት እዩ። ወይ ድማ ፓኒክ ባይንግ ተኻይዱ። ስለዚ ኩሉ ነገር ክሳዕ ዝሰኣን ኮይኑ ማለት እዩ። ኣብዚ ነገር እዚ ተሳቲፍና ክንከውን ንኽእል ኢና፣ ኣብዚ ምርባሽ። We cannot be judged. ጃጅ ኣይኮንኩን ዝገብር ዘለኹ። ተሳቲፍና ዲና ኣይተሳቲፍናን ኢና ኣብዚ ፓኒክ እዚ። ግን እንታይ እዩ? ትዕግስቲ እያ እታ ክትፈሪ ዘድሊ ዘሎ። እታ እምነት እያ ትፍተን ዘላ ብኩሉ ዳይሜንሽን ማለት፣ ብኩሉ ነገር ማለት እዩ። ናትካ ሓያል ምዃንን ዘይምዃንን ኣይኮነን እየ ድብለኩም ዘለኹ። እንታይ ደኣ ምውካል፣ ናይ ምውካልን ዘይምውካልን ሕቶ እዩ ኢና ንብል ዘለና ማለት እዩ። እቲ ሊደር ድኸውን ኣምላኽሲ ፎርም ዝገብሮ ወይ ድማ ኤስታብሊሽ ዝገብሮ ወይ ድማ ኣምላኽ ዝቐርጾ መራሒ ኣብ ከምዚ ዝበለ እዋን ኩነታት ድማ ህድእ ይብል። ሰባት ብፓኒክ ክውቅዑ ከለዉ ወይ ድማ ብፍርሂ ክውቅዑ ከለዉ ህድእ ከም ዝብሉ ክገብር ተኽእሎ ኣሎ እቲ መራሒ እቲ ማለት እዩ። ስለዚ እስር ኣቢልናዮ እንድሕር ደኣ፣ እዚ ሓሳብ እንድሕር ደኣ እስር ኣቢልናዮ እንታይ እየ ዝብል ዘለኹ? ኣብ ኣምላኽ ምውካል ካብ ብዙሕ ነገር ከድሕነና ይኽእል እዩ። ኣብ ከምዚ ከቢድ ኩነታት ድማ ኣብ ኣምላኽ ምውካል እንድሕር ኣሎ፣ እታ እምነትና ትዕግስቲ ከተፍርየልና እያ። እታ እምነትና፣ እታ ኣብኡ ምእማን፣ እታ ኣብኡ ምውካል ኣብ መወዳእትኡ ሓደ ፍረ ከተፍሪ እያ። ኩሉ መዓልቲ ከምቲ ኣብ መጽሓፍ ቅዱስ ፍረ መንፈስ እናበለ ዝገልጾ ፍረ ከተፍሪ እያ። ሓደ ነገር ቢልድ ክትገብር እያ። ኣብ ከምዚ እዋን እዚ መን ይፈልጥ፣ ካባና ኣምላኽ መራሕቲ የውጽኦ። ኣብ ከምዚ ትራይንግ ታይምስ ወይ ድማ ፈታኒ እዋናት ምናልባት ኣምላኽ ካባና፣ ካብ ማእከልና መራሕቲ ከውጽእ ይደሊ ይኸውን። ካራክተር ቢልድ ብምግባር ኣብ ሰባት፣ ምናልባት ሰባት ኣብኦም ተስፋ ዘንብሩ ሰባት ከውጽእ ይኽእል እዩ። ስለዚ እቲ ንሕና ንርእስና ብኸምዚ ክንሪኣ ግቡእ ኮይኑ ይስምዓኒ። ብፍላይ ከዓኒ እቶም ብኣምላኽ እንኣምን ክርስትያናት ማለት እዩ። ስለዚ ሎሚ እንታይ እያ ንስኻ ምናልባት ሎሚ ዘይተፈተነ ንስኻ ኣለኻ ኣብዚ። እዚ ኣፕስ ኤንድ ዳውን፣ እዚ ላዕልን ታሕትን እንታይ እዩ? ንእምነትካ ዝፍትና ማዕበላት፣ ዲፊካልት ታይምስ እዩ እዚ። ጽባሕ እንታይ እዩ ክውለድ? ኣባኻ ካራክተር ድዩ ክውለድ ወይ ድማ እምነት ኣልቦነት እዩ ክውለድ? እዚ ንዓና ዝግደፍ ሕቶ እዩ ማለት እዩ። ኣምላኽ ይመስገን። ግን መወዳእትኡ ብኣምላኽ እመኑ። ከምታ ጎይታና የሱስ ክርስቶስ ዝበላ፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እቲ እንተ ዘይህሉስ ምነገርኩም ነይረ፣ ስፍራ ከዳልወልኩም እኸይድ ኣለኹ ኢሉ ጎይታና የሱስ ክርስቶስ። ስለዚ ንሕና ኣብ ኣምላኽ ዘለና እምንቶ በዚ ዲፊካልት ታይምስ ትፍተን ኣላ። ንዓና ግና እንታይ ይሕሸና? ኣብ ኣምላኽ ምውካል ይሕሸና። ከምቲ ዘማራይ ዝበሎ፣ ንዓይ ግና ኣብ ኣምላኽ ምውካል ይሕሸኒ። ነፍሰይ ኣብ ኣምላኽ ጥራይ ሃዲኣ ትጽበ። ኣዝየ ኣይናወጽን እየ። ኣነ ግና ብኡ ተስፋ እገብር ኣለኹ። ኣምላኽ ይመስገን። ብእግዚኣብሔር ንተስፎ፣ ብእግዚኣብሔር ንእመን። ኣብ ኣምላኽ ዘለና እምነት ኣይንጉድል። ኣምላኽ ይመስገን። ሓቢርና ክንጽሊ ኢና። ስልጣንን ሓይልን ናትካ ዝኾነ ቅዱስ ኣቦናን ኣምላኽናን እግዚኣብሔር ነመስግነካ ኣሎና። ንስኻ ብሩኽ ኣምላኽ ኢኻ፣ ሕያዋይ ኣምላኽ ኢኻ። ንስኻ ክትምህረና ስለ ዝፈተኻ ኣዚና ነመስግነካ ኣሎና። እግዚኣብሔር ናይ ምጽንናዕ ቃል ሂብካና ኢኻ እሞ በዚ ድማ ባህ ይብለና ኣሎ። ሕጂ ኣብዚ ዲፊካልት ታይምስ፣ ኣብዚ ከቢድ እዋን ንሓልፎ ዘለና እግዚኣብሔር ኣምላኽ እዚ እዋን ካብ እምነት ከዝብለና ዘይኮነስ፣ እግዚኣብሔር ኣምላኽ ኣብ እምነት ደው ከብለና፣ ኣብ ህይወትና ድማ ትዕግስቲ ክፈሪ፣ ነዚ ነገር እዚ ክትገብር ንጽሊ ኣሎና። እግዚኣብሔር ኣምላኽ መወዳእትኡ ኣብ ህይወትና ካራክተር ክውለድ፣ ናይ መራሒ ባህሪ ክውለድ ንስኻ ክትረድኣና ንጽሊ ኣሎና። እግዚኣብሔር ኣምላኽ ነዚ ክትገብር ከኣሊ ኣምላኽ ኢኻ እሞ፣ ሕጂ እውን ካብ ሕጂ ንዘለኣለም ነቲ ዓቢ ሽምካ ክብሪ ንህብ ኣሎና። ብሽም ወድኻ ጎይታና የሱስ ክርስቶስ፣ ኣሜን።